ብነብሰይ እየ ሮሜ። ብነብሰይ እንታይ ማለት እዩ ብነብሰይ? ብነብሰይ ማለት ደኣ ከመይ ገይረ ክረዳእካ እየ ወደይ? ከመይ ገይረ ክረዳእካ? ከምታ ሓንቲ ማለት እዩ፣ ከምታ ሓደ። ኦ፣ ብባህላዊ ዘረባ ብነብስየ ከምኡ ማለት እዩ? ዋ፣ ጽቡቕ ኣለኻ። ኦ፣ ብነብስየ ክብሎም? ኣዎ፣ ጽቡቕ፣ ጽቡቕ፣ ብነብስየ። ያ፣ ነብሰ ሃስል ከማን ኮይኑስ ብነብስየ። ኦ፣ ንዓይ ግን ኣይትስተ፣ ጌም ኣይትጻወት እናልኪ ትጭቕጭቕኒ ዝነበርኪ ጨቕጫቃ ሰበይቲ ምዃንኪ ይርዳእኪ ነይሩ? ጽረፈኒ፣ ጽረፈኒ፣ ከም ድሌትካ ጨቕጫቃ በለኒ። ይግብኣኒ እዩ ንዓይ። ኦኬ፣ ሕጂ ኸ እንታይ ኮንኪ ትበኺ ኣለኺ? ንሰብኣየይ ዘሐጉሶ ነገር ክፈልጥ ዘይምኽኣለይ። ሕጂ ፈልጥክዮ? እወ። እንታይ ንሰብኣይኪ የሐጉሶ? ኣብ ገዝኡ ምዝንጋዕ እዩ ዘሐጉሶ። መን ከምኡ ኢሉ? መን? ኩነታትካ። ኩነታተይ ብኸመይ ከምኡ ይብል? ኩነታት ኣየር ናተይ ኩነታተይ? ንስኺ ቆጺኽኒ፣ ከምዚ ጌርኪ ቁጺ ቁጺ ኣቢልክኒ፣ ቁጺ ቁጺ ቁጺ። ኣነ ዳ እንታይ ገይረ ቆጺካ? ንመርዓ ንስኺ ከም ሰራሕተኛ መሲልኪ መጺኺ፣ ኣታሊልኪ ተመርዒኽኒ፣ ሽዑ ተቖጼ። ዋ፣ ኣነ እንተዘይምርዓውካ እሞ ኸኣ ዝገደደ ምተቖጸኻ። ከመይ ገይረ ቆጸ? ኣብታ ጸባብ ገዛኻ ብጥሜት ምተቖጻጸኻ። ናው፣ ናው፣ ናው። ጥሜት ጥበብ ይደሊ፣ ኦኬ? ብጥበብ ጌርካ ንጥሜት ኣሽኪዕካ ትሓልፎ። ጥሜት በዚ እንድሕር መጸሎ ጥበብ ተሎ ድንን ትብል። ጥሜት ይሓልፍ፣ በዚ ጌርካ መግቢ ትቆልብ ሽዑ። ሓቀይ? ጥሜት ሰሪሕካ እዩ ዘሎ ደኣ ከይትብል። ደሓን ሕጂ እሞ ንረዳዳእ ቸንታ ሓወይ። እንተኾንካ ኢኻ ናብ ኣዕሩኽትኻ ትኸይድ ዘለኻ። ኣነ ንስኻን እኮ ተመርዒና ሓደ ኣካል ኮይና ማለት እዩ። ኣካልካ ገዲፍካ ትኸይድ? ያ፣ ሓደ ኣካል። ኣነ እኮ ንጎ ይዝክረኪ፣ ኩሉ ግዜ ይዝክረኪ። እንታይ ኮንካ ደኣ ትዝክረኒ? ኣካለይ ገዲፈ ከይደ ኢለ ይዝክር ኩሉ ግዜ። ኣብቲ ባር፣ ያ። ርኢኻ? ኣካልካ ገዲፍካ ተኸይድካስ ከመይ ትኸውን? ያ። ሕሰቦ እሞ ኣካልካ እንድሕር ገዲፍካ ከይድካስ ከመይ ትኸውን? እስከ ኣቕረጾ፣ እስከ ሕሰቦ ቸንቶ። በቃ ሕማቕ ትኸውን። ዋላ ኣብቲ ባር ኬድካ ቢራ ብምንታይ ሓፍ ተብሎ? ፐርከ ኣካልካ የለን፣ ክልተ ኣእዳው ካብዚ ኢሎ ማለት እዩ። ብምንታይ ሓፍ ተብሎ ቢራ? ያ። ርኢኻ? ከምኡ እዩ ዓይንካ ንጭብቲ ሓወይ። ሕጂ ንዓይ ገዲፍካኒ ኣይትኺድ። ያ፣ በቃ ድሕሪ ሕጂ ኣካለይ ገዲፈ ኣይከይድን እየ፣ ኦኬ? በቃ ኣካለይ ገዲፈ ኣይከይድን እየ።